ምዕራፍ ክልተ አዳምን ሔዋንን ኣብ ገነት ኤደን። ሰማያትን ምድርን እቲ ኩሉ ሰራዊቶምን ተፈጸሙ። እግዚአብሔር ድማ ኩሉ ስርሑ ብሽድሽተ መዓልቲ ፈጺሙ ብሻብዓይቲ መዓልቲ ከዓ ካብ ኩሉ ስርሑ ኣዕረፈ። እግዚአብሔር ከዓ ካብቲ ዝፈጦርን ካብቲ ኩሉ ዝገበሮን ግብሩ በታ ሻብዓይቲ መዓልቲ ስለ ዘዕረፈ ንኣኣ ባረኻን ቀድሳን። በታ እግዚአብሔር ኣምላኽ ሰማያትን ምድርን ዝፈጠረላ መዓልቲ ልደት ሰማያትን ምድርን እዚ እዩ። እግዚአብሔር ኣምላኽ ኣብ ምድሪ ገና ዝናብ ስለ ዘይዝነመ ኣብ ምድሪ እውን ዝሰርሕ ሰብ ስለ ዘይነበረ ኣብ ምድሪ ዝኾነ ኦም ኣይነበረን፣ በቕሉ እውን ሓደ እኳ ኣይበቆለን ነበረ። ግና ንኹላ ምድሪ ዘስቲ ግመ ካብ ምድሪ ይወፅእ ነበረ። እግዚአብሔር ኣምላኽ ከዓ ካብ መሬት ምድሪ ንሰብ ፈጠሮ፣ ኣብ ኣፍንጭኡ ድማ ናይ ህይወት እስትንፋስ ኡፍ በለሉ። ሰብ ከዓ ህያው ነፍሲ ዘለዎ ኾነ። እግዚአብሔር ኣምላኽ ድማ ብወገን ምብራቕ ኣብ ኤደን ገነት ተኸለ። ነቲ ዝፈጠሮ ሰብ ድማ ኣብኣ ኣንበሮ። እግዚአብሔር ኣምላኽ ከዓ ምርኣዩ ዘብህግ መብልዑ ከዓ ጥዑም ዝኾነ ኩሉ ዓይነት ኦም ኣብ ምድሪ ኣብቆለ። ኣብ ማእኸል ገነት ከዓ እታ ህይወት እትህብን እታ ክፉእን ጽቡቕን እተፍልጥን ኦም ኣብቆለ። ገነት ዘስቲ ሩባ ከዓ ካብ ኤደን ይወፅእ ነበረ። ካብኡ ድማ ኣብ 4 ሩባታት ተመቒሉ ይውሕዝ ነበረ። ስም እቲ ቀዳማይ ሩባ ፊሶን ይበሃል። ንሱ ኣብ ኩላ ዙርያ እታ ወርቂ ዘለዋ ምድሪ ኤውላጥ ዝኸብብ እዩ። ወርቂ እታ ምድሪ እቲኣ ጽሩይ እዩ። ኣብኣ ሉልን ክቡር እምንን ይርከብ። ስም እቲ ካልኣይ ሩባ ድማ ጊዮን ይበሃል። ንሱ እቲ ንኹላ ምድሪ ኢትዮጵያ ዝኸብብ እዩ። ስም እቲ ሳልሳይ ሩባ ከዓ ጤግሮስ ይበሃል። ንሱ እቲ ብምብራቕ ኣሶር ዝውሕዝ እዩ። እቲ ራብዓይ ሩባ ድማ ኤፍራጥስ ይበሃል። እግዚአብሔር ኣምላኽ ከዓ ንሰብ ወሲዱ ምእንቲ ከልመዓን ክሕልዋን ኣብ ገነት ኤደን ኣቐመጦ። እግዚአብሔር ኣምላኽ ድማ ንሰብ ካብቲ ኣብ ገነት ዘሎ ኩሉ ፍረ ኦም ብላዕ፣ ካብ ፍረታ ጽቡቕን ክፉእን እተፍልጥኦም ግና ኣይትብላዕ። ካብኣ እንተበሊዕኻ በታ ዝበላዕኻላ መዓልቲ ሞት ክትመውት ኢኻ ኢሉ ኣዘዞ። እግዚአብሔር ኣምላኽ ከዓ ሰብ ቦይኑ ክነብር ጽቡቕ ኣይኮነን፣ ንእኡ ዘስማዕማዕ ሓጋዚ ንፍጠረሉ በለ። ሽዑ እግዚአብሔር ኣምላኽ ንኹሉ ኣራዊት በረኻን ንኹለን ኣዕዋፍ ሰማይን ካብ መሬት ፈጠረ። እንታይ ኢሉ ስም ከም ዘውፅኣሎም ምእንቲ ኸርአ ከዓ ናብ ኣዳም ኣምጽኦም። ኩሉ ህይወት ዘለዎ ድማ በታ ኣዳም ዘውፅአሉ ስም ተሰምየ። ኣዳም ከዓ ንኹሉ እንስሳን ንዕዋፍ ሰማይን ንኣራዊት በረኻን ስም ኣውፅኣሎም። ንኣዳም ዘስማዕማዕ ሓጋዚ ግና ኣይተረኸበን። እግዚአብሔር ኣምላኽ ድማ ንኣዳም ከቢድ ድቃስ ኣምጽአሉ፣ ደቀሰውን። ካብ ጎኑ ሓደ ዓጽሚ ወሲዱ ድማ ነታ ስፍራኣ ብስጋ መልኣ። እግዚአብሔር ኣምላኽ ድማ ነታ ካብ ኣዳም ዝወሰደ ዓጽሚ ኣንስተይቲ ገይሩ ሰራሓሞ ናብ ኣዳም ኣምጽኣ። ኣዳም ከዓ እዚኣ ዓጽሚ ካብ ዓጽምተይ፣ ስጋ ከዓ ካብ ስጋ እያ፣ ካብ ሰብኣይ ተረኺባ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ንኡን ይሓድግ፣ ምስ ሰበይቱ ከዓ ይወሃድ፣ ክልቲኦም እውን ሓደ ስጋ ይኾኑ። ኣዳምን ሰበይቱን ድማ ክልቲኦም ጥርሖም ነበሩ፣ እንተኾነ ግና ኣይተሓፋፈሩን ነበሩ።